ሰላም፣ ከመይ ተምስዩ ዝኸበርኩም ተኸታተልቲ? ሰዓት 9 ኣኺሉ ንሎሚ ሶኒ 1 ነሓሰ ዝተዳለወ ዜና መሰናድኦ ንፍልም ኣለና። ምክትታልኩም ብኽብሪ እናዓደምኩ ዜና ዘቕርበልኩም ጴጥሮስ መንግስቴ። ኣርስታቱ። ሎም ብዝተገብረ መርመራታት ትሽዓተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 23 ድማ ተፋንዮም። ፌስቲቫል ኤርትራውያን ነበርቲ ሃገራት ስካንዲኔቭያ ብልዑል ድምቀት ተዛዚሙ። ኣብ ከተማ ተሰነይ ብ33 ሚልዮን ናቕፋ ዝተሃንጸ መሰልጠኒ ማእከል ደቂ ኣንስትዮ ተመሪቑ። ፕሬዚደንት ፈረንሳ ኣብ ማሊ ዓሌታዊ ጽልኢ ንምልዕዓል ዝህቦ ዘሎ መግለጺታት ከቋርጾ መንግስቲ ማሊ ጸዊዑ። ንጉስ ሞሮኮ መሓመድ ሻድሻይ ዝምድና ሃገሩን ኣልጄርያን ንምምሕያሽ ከም ዝጽዕት ገሊጹ። ኣብ ኮንጎ ዝተዋፈሩ ኣባላት ዓቃብ ሰላም ሰራዊት ሕቡራት ሃገራት ብዘኽፈትዎ ተኹሲ ሓያሎ ሰባት ተቐቲሎም። ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ትሽዓተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ኣድራሾም ድማ ክልተ ዕዳጋ ሓሙስ፣ ክልተ ኣኽርያ፣ ክልተ ሰብታንታ ኦቶ፣ ሓደ ድማ ካብ ምህራም ጭራ ቤት ገርጊስን መንደፈራን እዮም። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺቦም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ 23 ዜጋታት ሓውዮም ተፋንዮም ኣለዉ። በዚ መሰረት ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 10,054 በጺሑ ኣሎ። 9,827 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ 124 ድማ ጌና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 1 ነሓሰ 2022። ኣብ ከተማ ስቶክሆልም ሽወደን ብውዕዉዕ ሃገራዊ ወኒ ክካየድ ዝቐነየ ፌስቲቫል ኤርትራውያን ነበርቲ ስካንዲኔቭያ ትማሊ ተዛዚሙ። ካብቲ ቦታ ዝበጽሓና ትሕዝቶ ብመልክዕ ጸብጻብ ተወሃሂዱ ኣሎ። ገረመስቀል ገረዝግሄር ከቕርቦ እዩ። ኣባ ድመር ኣብ ደቡብ ከሎ ድምፂ ወቓርያ ኣንበሳ ይድሉን ይኾይ ኣይሰምዕን እየ ዝብል እንተሎ ወፍቲ ኣሞራ ስጉ ይቕሎ ሓዮት መደላ የጠንቅቓሎ። ንያትና ናጻ ሕርያና ብዝብል ቴማ ብ28 ሓምለ ኣብ ከተማ ስቶክሆልም ዝተኸፍተ መበል 24 ፈስቲቫል ኤርትራውያን ነበርቲ ሃገራት ስካንዲኔቭያ ብ31 ሓምለ ብልዑል ድምቀት ተዛዚሙ። እዚ ዓመታዊ ሃገራዊ ምትእኽኻብ ብተሳትፎ ናይ ክብሪ ዕዱማት ኣመሓደርቲ ሽዱሽቲአን ዞባታት ኤርትራ፣ ካብ ሃገራት ስካንዲኔቭያን ካልኦት ሃገራትን ዝመጹ ዓሰርተታት ኣሽሓት ዜጋታት፣ ከምኡውን ካብ ኤርትራ ብዝኸደት መንእሰያት ስነ ጥበባውያን ዝሓቖፈት ጉጅለ ባህሊ ዋልታ ደሚቑን ማሚቑን እዩ ቀንዩ። ኣቦ መንበር ኣዋሃድ ሽማግለ በዓላት ኣብ ሃገራት ስካንዲኔቭያ ኣቶ ኣለም ተኽለ ገርጊስ ኣብ ዘስምዖ ቃል፣ ፈስቲቫል ደቂ ሓደ ልቢ ሳላ ልዑል ተሳትፎን ኣበርክቶን ኤርትራዊ ድምቀቱ እናተኾልዐን ጽልውኡ እናሰፍሐን ይመጽእ ከም ዘሎ፣ ካብ ዓመት ናብ ዓመት ዝውሕዝ ዘሎ ተሳታፊ ድማ ናይዚ መርኣያ ከም ዝኾነ ብምጥቃስ፣ ሕላገት ተዓዋትነት ኤርትራዊ መኸተ ኮይኑ ከም ዘሎ ገሊጹ። ሓላፊ ህዝባውን ኮማውን ጉዳያት ኤምባሲ ኤርትራ ኣቶ ሲራክ ባህልቢ ብወገኑ፣ ፈስቲቫል ኤርትራውያን ነበርቲ ሃገራት ስካንዲኔቭያ ኣሰር ፈስቲቫል ቦሎኛ ብምኽታል፣ ሰንሰለት ሓድነት፣ ምውርራስ ክብርታት፣ መኸተን ዓወትን ኮይኑ ከም ዘሎ ብምሕባር፣ ንዓወቱ ኩሉ መዳያዊ ኣበርክቶ ንዝገበሩ ምስጋና ኣቕሪቡ። ኣብዚ ናይ ሎሚ ዓመት ፈስቲቫል፣ ሰሚናራት ብዛዕባ ህሉው ኩነታት ሃገር፣ መደባት ልምዓትን ኣበርክቶ ዜጋታትን፣ ሞያዊ ኣስተምህሮታት፣ ቁሸት ህጻናት፣ ዳሳት ማሕበረ ኮማትን ከተማታትን፣ መደብ መንእሰያት፣ ቁሸት ገድሊ፣ ምርኢት ስእልን ቅብኣን፣ ከምኡውን ሙዚቃውን ባህላውን መደባት ዘጠቓለለ መሰናድኦታት ተኣንጊዱ። ናይ ክብሪ ዕዱም ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሑሪ ንተሳተፍቲ ኣብ ዝገበሮ ሰሚናር፣ ህዝቢ ኤርትራ ኣብዘን ዝሓለፋ 80 ዓመታት ኣስታት ኣብ ልዕሊ ኤርትራን ህዝባን ብገዛእትን ኣሸቀልቶምን ዝተኻየደ ተንኮላት፣ ሸርሕታትን ግፍዕታትን መኪቱ ናብዚ ትስፉው መድረኽ ንምብጻሕ ንዘሕለፎ መሪር መዋእልን ዝኸፈሎ ረዚን ዋጋን ብሰፊሑ ኣብሪሁ። ዞባዊ ሰላም፣ ምትሕብባርን ልምዓትን ኤርትራ ካብ ነዊሕ ኣትሒዛ ክትሰርሓሉ ዝጸንሐት ምዃኑ ኣብነታት ኣሰንዩ ዝገለጸ ኣምባሳደር ማሕሙድ፣ ነዚ ትስፉው ኩነታት መሰረት ብምግባር ኣብ ወጻኢ ዝነብሩ ኤርትራውያን ሓድነቶም ከሕይሉ፣ ውዳቤታቶም ከስፍሑን ከወርጽጹን፣ ዓቕምታቶም ደሪዖም ድማ ኣብ ረብሓ ህዝቦምን ሃገሮምን ከውዕልዎ፣ ከምኡውን ምስ ካልኦት ማሕበረሰባት ብሓባር ብምስራሕ ንጥፈታት ህዝባዊ ዲፕሎማሲ ከደንፍዑ ተላብዩ። ብዘይካዚ ኣምባሳደር ማሕሙድ ሕሩይ ምስ ኣመሓደርቲ ሓሙሽተ ዞባታት ኤርትራ ብምዃን ምስ ሓለፍቲ ውዳቤታት ህዝባዊ ግንባር፣ ሃማደኤ፣ መንእሰያት፣ ህግደፍን ሓለፍቲ ማሕበረ ኮማትን ዘትዮም። ትዕበ ትንኣስ ሃገር ኣላሃካ፣ ትጸብቕ ትኽፋእ ሃገር ኣላሃካ፣ ትሙቕ ትዝሓል ሃገር ኣላሃካ፣ ትሃብትም ትድከ ሃገር ኣላሃካ፣ ብደም ኣዋርቕ ኣሕዋትካ ዝመጸት ሃገር ኣላትካ። ክቢ መኣድኻ ክበታትኑ እዮም ስንቃር ክስንዑ ጸኒሖም። ንዓኻ እንተፈንጢሖም እዮም ደሞዝ ክኽፈሉ። ንቓሕ ኤርትራዊ ኢኻ። ኣብ ከተማ ተሰነይ ብ33 ሚልዮን ናቕፋ ዝተሃንጸ ዘመናዊ መሰልጠኒ ማእከል ደቂ ኣንስትዮ ተመሪቑ። ነቲ ስነ ስርዓት ዝተኸታተለ ወኪል ኤሪና ኣማኑኤል ተስፋይ ዘዳለዎ ጸብጻብ ያሲን ሳሊሕ ከቕርቦ እዩ። ኣብ ከተማ ተሰነይ ብምወላ ኣባላት ጨንፈር ሃማዲኤ ስዊዘርላንድ 33 ሚልዮን ናቕፋ ወጻኢ ዝተገበረሉ ዘመናዊ መሰልጠኒ ማእከል ሃማዲኤ ብ28 ሓምለ ተመሪቑ። ኣብቲ ስነ ስርዓት ሚኒስትር ዕዮን ማሕበራዊ ድሕነትን ወይዘሮ ልኡል ገብረኣብ፣ ኣዛዚ እዚ ሰሜን ምዕራብ ዶባት ኮሎኔል ዮናስ ብፁዕ ኣምላኽ፣ ከምኡውን ካልኦት ሰበ ስልጣንን ወከልቲ ከተማ ተሰነይን ተረኺቦም ነይሮም። ፕረዚደንት ሃማዲኤ ወይዘሮ ተኽኣ ተስፋ ሚካኤል ኣብ ዘስምዐቶ ቃል፣ ሃማዲኤ ኣብ ውሽጥን ወጻእን ውዳቤታቱ ብምሕያል ማሕበረ ቁጠባዊ መነባብሮ ደቂ ኣንስትዮ ንምምዕባል ኣባላቱ ብዝገብርኦ ኣበርክቶ፣ ኣብ ኩለን ዞባታት ሃገርና ደቂ ኣንስትዮ ሞያ ዝቐስማሉ መሰልጠኒ ማእከላት ከም እተሃንጸ ብምጥቃስ፣ ኣባላት ሃማዲኤ ጨንፈር ስዊዘርላንድ ንዝገበርኦ ኣበርክቶ ሞጊሳ። እዚ መሰልጠኒ ማእከል እዚ ኣብ ደገ ዘለዋ ብጾትና ኣኽል ታርፍ ስለ ዘለወን ዘይኮነ፣ ካብ ዘለወን ንኹሉ ሃገራዊ ዕማም ኣብ ግምት ብምእታው፣ ንብጾተን ብዙሓት ደቂ ኣንስትዮ ሓላፍነት ናይ ስድራ ተሰኪመን፣ እዚ ሃገር እዚ ነቕነቕ ከይብል፣ ኩሉ ዝከኣለን ስድራ ጸኒዓ ንኽትከይድ ምእንቲ ዝግበር ዘሎ ጻዕሪ፣ መሰልጠኒ ማእከላት ሃኒጽካ፣ ዝተረኽበ ፕሮጀክትታት ኣብ መዓላ ውዒሉ፣ ደቂ ኣንስትዮ ከኣ ካብ ተጸባይነት ንምግልጋል ዝዓለመ እዩ። እዚ ከምዚ ዝኣመሰለ ውዳበ ሓይልን ብቕዓትን ናይቲ ማሕበር ከንጸባርቕ ዝኽእል ብተባህለ ደይኮነ ድጭበጥ ስራሕ ኣርእዩ ማሕበር ዘርእዮ ዘሎ ገስጋስ ስለ ዝኾነ ከኣ የውሃና ክንብል ይግብኣና ማለት እዩ። ኣብ ምምሕዳር ዞባ ጋሽ ባርካ ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ ገብረስላሴ ነጋሽ ብወገኑ፣ እቲ መሰልጠኒ ማእከል ሸትኡ ንኽወቅዕ ምምሕዳር ዞባ ኣበርክቶ ከም ዝገብር ኣረጋጊጹ። ኣደ መንበር ሃማዲኤ ጨንፈር ስዊዘርላንድ ወይዘሮ ትርሓስ ተወልደ ድማ፣ ነቲ ህንጻ ንምስራሕ ንዝተገብረ ጻዕሪ ድሕሪ ምብራህ፣ እቲ ፕሮጀክት ተዛዚሙ ንኣገልግሎት ምብቅዑ ሓበን ከም እተሰምዐን ገሊጻ። እዚ ፕሮጀክት እዚ ካብቲ 2002 ሳልሳይ ጉባኤ ዝተኻየደሉ ናይ ሃማደኤ ዝተወሰደ ስጉምቲ፣ ኣብ 10 ከተማታት 10 ህንጻ መሰልጠኒ ደቂ ኣንስትዮ ኣብ ውሽጢ 10 ዓመት ክውዳእ ዝተባህለ፣ ንሕና ድማኒ ንሱ ተወዲኡስ፣ ንሕና ኸኣ ኣብ 2009 ብወገንና ስዊዘርላንድ ብምሉኡ ነዚ መደብ እዚ ክንወስድ ተበጊስና። ንሕና እውን ከነበርክት ኣለና። ነቲ ከባቢ ናይ ተሰነይ ዘሎ መሰልጠኒ ዝኸውን ደቂ ኣንስትዮ ሓደ ናይቲ ሕብረተሰብ ስለ ዝኾናስ፣ ምስቲ ሰራዊትን መንግስትን ህዝብን ዝገብሮ ዘሎ ህንጸት ሃገር፣ ንሕና እውን ብወገንና ንደቂ ኣንስትዮ እንተ ደኣ ጌርናስ፣ ንሰን እውን ፍርቂ ሕብረተሰብ ስለ ዝኾነ፣ ንምዕባለን ሃገርካ ምህናጽን እዩ ብምባል፣ ንሕና ነዚ ተበግሶ እዚ ወሲድና። ሓላፊት ማሕበር ኣብ ንኡስ ዞባ ተሰነይ ወይዘሮ መኣዛ ማሕራይ ብግደኣ፣ ብቑዕ ቤት ጽሕፈትን መሰልጠኒ ማእከልን ስለ ዘይጸንሐን፣ ንጥፈታተን ብኣሉታ ክጽሎ ምጽንሑ ብምሕባር፣ ነቲ ስራሕ ንምዕዋት ኣበርክቶ ንዝገበሩ ኩሎም ኣካላት ኣመስጊና። እቲ ኣብ ኣስታት 2500 ትርብዒት ሜተር ዝተደኮነ ህንጻ፣ 500 ዕዱማት ዘእንግድ ዓቢ ኣዳራሽ ምስ ተሓጋገዝቲ ክፍልታት፣ ሓደ ንስልጠና ዘገልግል ኣዳራሽ፣ ሓሙሽተ ንቤት ጽሕፈት ዘገልግል ክፍልታትን 10 ዓይኒ ምድርን ዘጠቓለለ እዩ። ኣብ ንኡስ ዞባ ሓጋዝ ትሕተ ባይታዊ ማይ ብምህብታም ሽግር ጽሩይ ዝስተ ማይ ሰብን ጥሪትን ንምቅላል ዝተሰርሓ 18 ዲጋታትን ራህያታትን ብሰናይ ክራማት ተሓጊዘን እኹል ማይ ከም ዘዋህለላ ወኪል ኤሪና ሓቢሩ። እተን ዲጋታትን ራህያታትን እኹል ማይ ብምውህላለን ሰብን ጥሪትን ብቐረባ ተጠቀምቲ ኮይኖም ከም ዘለዉ ዝገለጹ ነበርቲ፣ ዝናብ ደንጉዩ እኳ እንተጀመረ፣ መጠኑን ዝርግሕኡን ዝምስገን ምዃኑ ኣብሪሆም። ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ እዮብ ተስፋይ ብወገኑ፣ እተን ዲጋታትን ራህያታትን ኣብ ርእሲ እቲ ዝህብኦ ኣገልግሎት ኣከባቢ ኣብ ምርግጋእ እውን ልዑል ኣስተዋጽኦ ከም ዘለዎን ብምጥቃስ፣ ድበት መሊአን ኣገልግሎት ከየቋርጻ ቆላሕታ ክግበረለን ተላብዩ። ዛጊት ብዝወቕዐ ዝናብ ኣብ ሓጋዝ 150 ሚሊሜተር፣ ኣብ ሸበቕ 131 ሚሊሜተር፣ ኣብ ሓሻይ ድማ 96 ሚሊሜተር ከም ተመዝገበ ክፍለጥ ተኻኢሉ ኣሎ። ኣብ ንኡስ ዞባ ሓጋዝ ብጠቕላላ ሓሙሽተ ዲጋታትን 13 ራህያታትን ኣለዋ። ኣብ ዞባ ጋሽ ባርካ ንኡስ ዞባ ድገ ዝነጥፉ ሰራሕተኛታት መንግስቲ ብዝወሰድዎ ተበግሶ ኣብ ከባቢኦም ንዝርከቡ ጽጉማት ስድራ ስውኣት ገንዘባዊ ሓገዝ ገይሮም። እቲ ኣብ 10 ምምሕዳራት ከባቢ ንዝርከቡ ስድራ ስውኣት ዝተመቓረሐ 24,000 ናቕፋ ካብ ወርሓዊ ደሞዝ ዝተዋጽአ ምዃኑ ወደብቲ ናይቲ መደብ ሓቢሮም። እቲ ሓገዝ ኣብ ርእሲ እቲ ማሕበረ ቁጠባዊ ጸገማት ናይተን ስድራ ቤታት ኣብ ምቅላል ዘለዎ ተራ መርኣያ ናይቲ ኣብ ልዕሊ ሰማእታትን ስድራ ቤቶምን ዘለዎም ኣኽብሮትን ሓልዮትን ምዃኑ ኣመሓዳሪ ንኡስ ዞባ ድገ ኣቶ ሁመድ ኤላ ገሊጹ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ፕሬዚደንት ፈረንሳ ኢማኑኤል ማክሮን ንሰራዊት መንግስቲ ማሊ ምንሻው ደው ከብሎ፣ ከምኡውን ዓሌታዊ ጽልኢ ንምልዕዓል ዝህቦ ዘሎ መግለጺታት ከቋርጾ መንግስቲ ማሊ ትማሊ 31 ሓምለ ኣብ ዘውጽኦ መግለጺ ጸዊዑ። መንግስቲ ማሊ ነዚ ጻውዒት እዚ ዘቕረበ ፕሬዚደንት ማክሮን ኣብ ዝሓለፈ ሰሙን ኣብ ሃገራት ምዕራብ ኣፍሪቃ ኣብ ዘካየዶ ዑደት፣ ሃገራት እቲ ዞባ ናጽነት ህዝቢ ማሊ ናይ ምርግጋጽ ሓላፍነት ኣለወን ክብል ድሕሪ ዝሃቦ መግለጺ እዩ። ፕሬዚደንት ማክሮን ተኸታታሊ ጠቐነታትን ሓሶትን ዝመልኦ ክስን መግለጽን ከውጽእ ምጽንሑ ዝጠቐሰ መንግስቲ ማሊ፣ እቲ ዕላማ መስርሕ ሰላምን ብልጽግናን ሃገሩ ንምዝራግን ግጭት ንምስዋርን ከም ዝኾነ ኣነጺሩ። ፕሬዚደንት ማክሮን ንማሊ ልዕሊ ዜጋታታ ዝፈትዋን ዝሓልየላን ከም ዘየለ ክስወጦ ይግባእ ዝበለ መንግስቲ ማሊ፣ ሕሱር ናይ ዳግመ መግዛእቲ ኣተሓሳስባ ከወግድ ተማሕጺኑ። ኣብዚ እዋን እዚ ኣብ ማሊ ስልጣን ሒዙ ዘሎ ወተሃደራዊ ጉጅለ ቀንዲ ጠንቂ ናይቲ ኣብ ሃገሩ ሳዕሪሩ ዘሎ ምንቅስቓስ ሽበራውያን ሓይልታት ግዳማዊ ምትእትታው ምዃኑ ብምግላጽ፣ ኣብ ሃገሩ ን9 ዓመታት ዓስኪሩ ዝነበረ ሰራዊት ፈረንሳ ክወጽእ ድሕሪ ምእዛዙ፣ ዝምድና ክልቲኣን ሃገራት ኣብ ቀራና መንገዲ ከም ዝርከብ እዩ ዝሕበር። ኣብ ዝሓለፈ ወርሒ ኣንጻር ፈረንሳ ዘቕንዐ ሰፊሕ ሰላማዊ ሰልፊ ኣብ ባማኮን ካልኦት ዓበይቲ ከተማታትን ማሊ ከም ተኻየደ ይዝከር። ንጉስ ሞሮኮ መሓመድ ሻድሻይ ተበቲኹ ዘሎ ዝምድና ሃገሩን ኣልጄርያን ንምምሕያሽ ከም ዝጽዕት ገሊጹ። ንጉስ መሓመድ ሻድሻይ ብ30 ሓምለ ኣብ ዘስምዖ መደረ፣ ዝምድና ክልቲኤን ኣሕዋት ህዝብታት ናብ ንቡር ንምምላስ ምስ ፕሬዚደንት ኣልጄርያ ዓብዱል መጂድ ተቡን ዝርርብ ከካይድ ከም ዝደሊ ኣነጺሩ። ኣልጄርያ ኣብ ወርሒ ነሓሰ 2021 ንሞሮኮ ብተጻባኢ ፖሊሲታት ብምኽሳስ ዝምድናኣ ብወግዒ ከም ዝበተኸት ይዝከር። ብጉዳይ እጀታ ምዕራብ ሰሃራ ንዓመታት ዝቐጸለ ዘይምቅዳው ዘለወን ሞሮኮን ኣልጄርያን ካብ 1994 ዘራኽበን ዶባት ዕጹው ከም ዘሎ ይፍለጥ። ኣብ ዲሞክራሲያዊት ሪፐብሊክ ኮንጎ ዝተዋፈሩ ኣባላት ዓቃብ ሰላም ሰራዊት ሕቡራት ሃገራት ትማሊ 31 ሓምለ ኣብ ልዕሊ ሰላማውያን ሰባት ብዝኸፈትዎ ተኹሲ ዛጊት ቁጽሮም ዘይተነጸረ ሓያሎ ሰባት ከም ተቐትሉ ተቓሊሑ። በቲ ምስ ኡጋንዳ ኣብ እተዳውብ ከተማ ቤኒ ዝተፈጸመ መጥቃዕቲ ብውሕዱ 15 ከም ዝቖሰሉ እውን ሕቡራት ሃገራት ተኣሚኑ ኣሎ። መበገሲ ናይቲ መጥቃዕቲ ይምርመር ከም ዘሎ እኳ እንተተገለጸ፣ ምስቲ ኣንጻር ህላወ ዓቃብ ሰላም ሰራዊት ሕቡራት ሃገራት ክካየድ ዝቐነየ ሰፊሕ ናይ ተቃውሞ ሰልፊ ምትሕሓዝ ከይሃለዎ ከም ዘይተርፍ ናይ ቀረባ ተዓዘብቲ ይእምቱ። በቲ ኣብ ልዕሊ ሰላማውያን ሰባት ዝተፈጸመ መጥቃዕቲ ዝተቖጥዐ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተረሽ፣ ፈጸምቱን መበገሲኡን ንምልላይ ጽዑቕ መርመራታት ክካየድ ጸዊዑ ኣሎ። እቲ ዓቃብ ሰላም ሓይሊ ጸጥታ ንምውሓስ ዛጊት ዝገበሮ ኣበርክቶ ከም ዘየለ ዝወቐሱ ዜጋታት ዲሞክራሲያዊት ሪፐብሊክ ኮንጎ ኣብ ዝሓለፈ ቀረባ መዓልታት ሰፊሕ ናይ ተቃውሞ ሰልፍታት ከካይዱ ከም ዝቐነዩን እቲ ሰልፊ ናብ ናዕብን ዕግርግርን ከም ዘምርሐን ይፍለጥ። በቲ ህዝባዊ ናዕቢ ሰለስተ ኣባላት ዓቃብ ሰላም ሰራዊት ዝርከብዎም ብውሕዱ 19 ሰባት ከም ዝተቐትሉ፣ ዓሰርተታት ካልኦት ድማ ከም ዝቖሰሉ ጸብጻባት የረድኡ። ኣባላት ዓቃብ ሰላም ሰራዊት ኣብቲ ዝተፈጸመ መጥቃዕቲ ኢድ ከም ዝነበሮም ክግለጽ እኳ እንተጸንሐ፣ ሕቡራት ሃገራት ግና ነቲ መግለጺ ክነጽጎ እዩ ጸኒሑ። ኣብ ዲሞክራሲያዊት ሪፐብሊክ ኮንጎ ጸጥታ ንምውሓስ ዝተዋፈረ ብደረጃ ዓለም ብቑጽሪ ዝዓበየ ምዃኑ ዝጥቀስ ዓቃብ ሰላም ሰራዊት ዛጊት ዝጥቀስ ኣበርክቶ ከም ዘይገበረ እዩ ዝውቀስ። ሰራዊት ኣፍጋኒስታንን ኢራንን ትማሊ 31 ሓምለ ንክልቲኣን ሃገራት ኣብ ዘዳውብ ከባቢ ዕጥቃዊ ግጭት ከም ዘካየዱ ማዕከናት ዜና ኣቃሊሐን። በቲ ሓደ ኣባል ሰራዊት ኣፍጋኒስታን ዝተቐትለሉ ግጭት ክልቲኣን ሃገራት ንሓድሕደን ይካሰሳ ኣለዋ። ኣብ ዝሓለፈ ወርሒ ብዝተኻየደ ተመሳሳሊ ግጭት ሓደ ኣባል ሰራዊት ኢራን ከም ተቐትለ ዝጠቐሱ ጸብጻባት፣ ጣሊባን ንኣፍጋኒስታን ድሕሪ ምቁጽጻሩ ዝስዕብ ዘሎ ምትፍናን ክልቲኣን ሃገራት ብኣሰካፊ ደረጃ ከም ዝዓረገ የረድኡ። እዚ ሓድሽ ምትፍናን ኣብቲ ዞባ ንዘሎ ማሕበረ ቁጠባዊ ጸገማት መሊሱ ከየጋድዶ ዘስግእ ኮይኑ ኣሎ። ብደረጃ ዓለም ክሊማዊ ዋዒ ዘስዕቦ መጠን ምምካኽ በረድ ልዕሊ ዝኾነ ካልእ እዋን ከም ዝዛየደ ጸብጻባት ኣከባቢ ኣፍሊጦም። ብመሰረት እቲ ጸብጻባት፣ ኣብዚ ዓመት እዚ ዝተራእየ መጠን ምምካኽ በረድ ኣብ ዝሓለፈ 60 ዓመታት እቲ ዝዓበየን ዝቐልጠፈን ምዃኑ ተፈሊጡ። ኣብ ኤውሮጳ ተኸሲቱ ብዘሎ ልዑል መጠን ዋዒ፣ ኣብቲ ኣህጉር ዝርከብ ኩምራታት በረድ ኣብዚ ዓመት እዚ ሕልፊ ካልእ እዋን ክመክኽ ከም ተራእየ ተገሊጹ። ከም ሳዕቤን ናይዚ ኣብ ኩምራታት በረድ ዝስዕብ ዘሎ ቅልጡፍ ምምካኽ፣ መጠን ምልኣት ማይ ዓለምና ብናህሪ ከም ዝወሰኸ ክኢላታት ኣከባቢ ሓቢሮም ኣለዉ። ካብ 2000 ክሳብ 2019 ዓመታዊ ኣስታት 270 ቢልዮን ቶን ኩምራታት በረድ ከም ዝመኸኸ፣ በዚ ድማ መጠን ምልኣት ማያዊ ኣካል ብ21 ሚእታዊት ከም ዝወሰኸ እዩ ዝጥቀስ። ክሊማዊ ነውጺ ንምግታእ ዝጥቀስ ስጉምቲ ይውሰድ ስለ ዘየለ፣ ኣብ ዝመጽእ ቀረባ ዓመታት ሳዕቤናቱ ብተዓጻጻፊ ክዓቢ ከም ዝኽእል ክኢላታት የጠንቅቑ። ክሊማዊ ምምዝባል ዘስዓቦ ማዕበላዊ ዋዒ፣ ዕለቕለቕ፣ ባርዕን ካልእ ሓደጋታትን በብዓመቱ እናወሰኸ ይመጽእ ከም ዘሎ ይፍለጥ። ዝኸበርኩም ተኸታተልቲ፣ ዜና ንምፍጻም ኣርእስታቱ። ሎሚ ብዝተገብረ መርመራታት ትሽዓተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ 23 ድማ ተፋንዮም። ፌስቲቫል ኤርትራውያን ነበርቲ ሃገራት ስካንዲኔቭያ ብልዑል ድምቀት ተዛዚሙ። ኣብ ከተማ ተሰነይ ብ33 ሚልዮን ናቕፋ ዝተሃንጸ መሰልጠኒ ማእከል ደቂ ኣንስትዮ ተመሪቑ። ፕሬዚደንት ፈረንሳ ኣብ ማሊ ዓሌታዊ ጽልኢ ንምልዓል ዝህቦ ዘሎ መግለጺታት ከቋርጾ መንግስቲ ማሊ ጸዊዑ። ንጉስ ሞሮኮ መሓመድ ሻድሻይ ዝምድና ሃገሩን ኣልጄርያን ንምምሕያሽ ከም ዝጽዕት ገሊጹ። ኣብ ኮንጎ ዝተዋፈሩ ኣባላት ዓቃብ ሰላም ሰራዊት ሕቡራት ሃገራት ብዝኸፈትዎ ተኹሲ ሓያሎ ሰባት ተቐቲሎም። ዝኸበርኩም ተኸታተልቲ፣ ዜና ተፈጺሙ። ብሩኽ ምሸት።